معراف سالسان شوعتن يوسفين أحواتن يعقوب دما أبتا أبو تسديد واز نبر مدري أم مدري كان أنت أمتا ولد يعقوب أزيو يوسف ود عسرته وشوعت عمت مسكونة مس أحواتو تقلبا عقواسي نبره نسو بنسنوت خلوخ مسدقي بالهان مسدقي زالبون أنس أبو نبره يوسف دما اتخوفو ورئوم نبؤوم يمسألو نبره إسرائيل يوسف ودي إربنو نبره أمو حالفا كلهم دق يفوتو نبره ولا الزبل كمش كعاقة برلو وتم حواتو أبوهم حالفا كلاتهم كم سوتو رأيوه تسألوهم بسلام كزاربو دما أي قالون يوسف كا حلمي حلمه حواتو دما نقرهم مليسهم كا أزيهم تسألوه نسو دما زحالمكو حلم ما سمعو إنه نحنا ما أخل قرات إن دأتينا أسر نبرنا إنه عند أتي تنسيات تخبلت إنه دما عند أتخم عند أتي كبيبا سجد على بلوم شعو أحواتو أمه بحق دو قبل علينا خدنقص بحق دو خدقص أنا إيخا بلوه مليسهم كا بزعب حلمتاتون زربون أزيوم طلعوه قال حلم دما حلمه نحواتو خا نقرم إنه قال حلمي حلمكو إنه دما تحين ورحن عسرتو حدك وهبتن سجود لي بلوم نبؤون نحواتن دما نقرم أبو خا قنحو إزيز حلم كاين تحلمي بحق دو أنا نادي خان حوات كان متئنا مدر سجدل كائنا بلو أحوات خا قنقلو أبو جنا نزن جرسي أبلبو عقير ونبرة يسيف بحواتو 5 شتى أحوات دما طلبجي عبو قاسيو نفسكم كدو إسرائيل كان يوسف أحوات كذا أفسكم رجاسيو يلون نعنا واتاتهم كسدكا بلو نسخة حراي بلو كيدمو اتوم أحوات كاد حان تلو اتن تلبقعون حان تلو عرأ قال دما ملسلي بلو كم زجيرو كاب لسه كبرون لأخو نسخة نابسكم كده أفت مرور كل الكبل كله إنه حارس بأي رهبو السبأي كا انتي تدل الله خايلو حاتتو نسدما أحواتي يدل الله أبي كم زغاسي كوتان غرني بلو السبعي كا نابدوتان نخيد كبلو سمعي يوم نيرة كابزس لقيقم يوم بلو يوسف كا لدحر أحواتو كيدو أبدوتان رخبهم كاب رح قدما رأيوه جنا بقطعتهم كي قربها كقتلوه تتناخلو ننهر حدهم دما تبههالو اتحلامي إنه يمتسألو حج خا نعنقتلو أب حانتي كابزون قرقاد ندربي أمو حسم أراويت بلعوه نبل اتي حلمتاتو انتاي كم زهون دما نرأي روبيل كا إذا سمعون كاب إيدوم قدحنو نفسي أين أقتل دما بلا روبيل كا كاب إيدوم أدحنو نوابو منت خموس إلو بإيدو كوا أين تنكيو أبزبرخا أبزلو قرقاد دربينا إمبر دمسي أين خعاو بلوم كون خان يوسفنا بحواتو مسمت نتي تخدينو وزنبرك أمش اتي ولل زبلك أمش قنططوه وسيلهم دما ناب قرقاد دربيوه اتي قرقاد كا ماي زيبلو ترايو نبره انجيره بلعو دما تقمطو عينتهم قح حبيلهم تقمطو انو خا اسم علاوان قافلا يقمالهم شتون كأممن كربن تتعين ناب قبطي كوردو كخدو كاب قلعاد كموتور أيوم يهودا دما نحواتو حاونا أطيلنا دم انتا حابا ناس انتاي كنتقمينا نعقدا نابزوم اسمع علوان الشطو حاونا سقانان ايمو ايدنا قبلعلو ايتخون بلوم أحواتو ما تسامعو اتوم نقادو سب ميداوان كحالفو خلو نيوسف العلوم كاب قدقادو تيوم نيوسف نعيس راسك آل برور ناب اسمع علوان شطوه نساتهم كا نيوسف ناقبتي وسدوه روبيل دما نابت قدقاد تمسه انو ها يوسف ابت قدقاد اي نبرن شعو خدانو قدده ناب حواتو تمليسو دما اتقول عيلن انا دا انا بيك خيد بلوم قمش يوسف وسيدوم كا وططو حاريدوم نتقمش ابدم اطلقوه نسي ولا زبل قمش شديدوم نابو ما اتوو ازي رخيبنا امو قمش ودخا انت خوينو وين تزيكونس اسكي على ليو دما بلو على ليو خا ازي قمش وديو حسم اراويت بلعوه يوسف برقص تبلعو بلا يعقوب دما خدان قديدو أب حقو
ما تعاتقه بزعبا ود بزح معلتات حازنه كل ما وداتون كلنا والد ما كتصانا نعوتن سو نستغنا متصننا عبه بحزننا ودي نافشول كوردي دما ولا ابو خا بخيلو اتو ميداناوያን ድማ ናብ ግብጺ ናብ ጴጥፎር በዓል ማእወል ፈርዖን ሓለቓ ዘብዐኛታት ሸጥዎ ምዕራፍ 38 ይሁዳን ትእማርን በቲ ወርሓት እቲኣ ኸኣ ኮነ ይሁዳ ካብ ኣሕዋቱ ወሪዱ ናብ ሒራዝ ስሙ ኣድላዊ ሰብኣይ ኣተወ ይሁዳ ኣብኡ ጓል ሹዓስ ዝስማ ከነኣናዊ ሰብኣይ ረኣየ ወሲዱ ኸኣ ኣእተዋ ንሳ ጠነሰት ወድውን ወለደት ስሙ ድማ ዔር ኣውፅእትሉ ደጊማ ኸኣ ጠነሰት ወድውን ወለደት ስሙ ድማ ኦናን ኣውፅእትሉ ከም በሓድሽ ከኣ ደጊማ ወዲ ወለደት ስሙውን ሼላ ኣውፅእትሉ ንዕኡ ክትወልድ ከላ ይሁዳ ኣብ ከዚብ ነበረ ይሁዳ ድማ ንዔር በኽሪ ወዱ ተኣምር ስማ ሰበይቲ ኣምፃኣሉ ዔር በኽሪ ይሁዳ ግና ኣብ ቅድሚ እግዚኣብሔር ክፉእ ነበረ እግዚኣብሔር ከኣ ቀተሎ ሽዑ ይሁዳ ንኦናን ናብ ሰበይቲ ሓዊኻ እቶሞ ውረሳ ንሓዊኻ ድማ ዘርኢ ኣቁም በሎ ኦናን ግና እቲ ዘርኢ ንዕኡ ከም ዘይከውን ፈለጠ ኮነ ኸኣ ናብ ሰበይቱ ሓዊ ምስ ኣቱ ንሓዊ ዘርኢ ምእንቲ ካሂቢሉ ናብ ምድሪ ከዓዎ እቲ ዝገበሮ ኣብ ቅድሚ እግዚኣብሔር ክፉእ ኮነ እሞ ንዕኡ ድማ ቀተሎ ሽዑ ይሁዳ ንሱ ድማ ከም ኣሕዋቱ ካይመውት ኢሉ ንተኣማር ሰበይቱ ወደይ ሸላ ክሳዕ ዝዓቢ ኪዲ ኣብ እንዳ ኣቦኺ መበለት ኮንኪ ተቐመጢ በላ ተኣማር ድማ ከይዳ ኣብ እንዳ ኣቦኣ ተቐመጠት ድሕሪ ብዙሕ መዓልታት ድማ ጓል ሹዓ ሰበይቲ ይሁዳ ሞተት ይሁዳ ምስ ተጸናንዐ ንሱ ምስ ሒራ ኣድላማዊ ፈታዊ ናብቶም ኣባጊዕ ዝቆርጹ ሰብ ናብ ቲምናት ደየበ ንተኣማር ድማ እንሆ ሓሙኺ ኣባጊዕ ክቆረጽ ናብ ቲምናት ይደይባሎ ኢሎም ነገርዋ ንሳ ኸኣ ሼላ ዓብዩ ክንሱ ሰበይቱ ክትከውን ከም ዘይተውሃበት ረኣየት እሞ ክዳን መበለኛውያን ኣምቢራ መጎልበቢ ተገልቢባ ኣብ ጥቓ መገዲ ሰይማናት ኣብ ዘሎ ደገ ዒናዶም ተቐመጠት ይሁዳ ምስ ረኣያ ግና ተሸፊና ነበረት እሞ ኣመንዝራ መሰለቶ ንሱ ኸኣ ሰበይቱ ወዱ ምዃና ኣይፈለጣን ኣብቲ ጥቓ መንገዲ ናብኣ ኣልገሰ በጃኺ ናባኸ ከኣቱ ሕደግኒ በላ ንሳ ድማ ናባይ ክትኣቱስ እንታይ እሞ ትበኒ በልቶ ኣነ ኸኣ መጓሰይ ጥቦት ማሕስእ እሰደልኪ በላ ንሳ ኸኣ ክሳዕ እትሰደለይከ ትሕጃዶ ትበኒ ኢኻ በለቶ ንሱ ኸኣ እንታይ ትሕጅኡ እሞ ክበኪ እየ ቀለቤትካን ማዕተብካን እዚ ኣብ ኢድካ ዘላ በትርኻን በለቶ ሃባ እሞ ኣተወ ኸኣ ንሳ እውን ካብኡ ጠነሰት ተንሲኣ ኸኣ ከደት መጎልበቢኣ ኣምቢራ ድማ ክዳን መብለውኒኣ ተኸደነት ይሁዳ እቲ ተሓዚ ካብ ኢድ እታ ሰበይቲ ክወሰድ ብኢድ እታ ኣድላማዊ ፈታዊኡ ጥቦት ማሕስእ ሰደደላ ንሱ ግና ኣይረኸባን ነቶም ሰብ እታ ቦታ እቲኣ ኸኣ እታ ኣብ ኤናይም ኣብ መገዲ ተቐሚጣ ዝነበረታ መንዝራ ኣበይ እያ ዘላ ኢሉ ሓተተ ኣብዚ ኣመንዝራ ኣይነበረትን በልዎ ናብ ይሁዳ ተመሊሱ ድማ ኣይረኸብክዋን እቶም ሰብ እታ ቦታ እቲኣ ኸኣ ኣብዚ ኣመንዝራ ኣይነበረትን ኢሎምኒ ይበሎ ይሁዳ ድማ እንሆ እዚ ጥቦት እዚ ሰዲደ ንስኻ ኸኣ ኣይረኸብካያን እሞ መላገጽ ካይከውንሲ ትውሰዶ በለ ኮነ ድማ ድሕሪ 3 ወርሒ ኣቢሉ ንይሁዳ ተኣማር ሰበይቲ ወድኻ ዘምያ እንሆ ኸኣ ብዝሙት ጠኒሳ ኣላ ኢሎም ነገርዎ ይሁዳ ድማ ኣምጽእዋ እሞ ትንደድ በለ ምስ ኣምጽእዋ ድማ ናብ ሓሙኣ ኣነ ካብ በዓል እዚ እየ ጠኒሰ ዘለኹ ኢላ ሰደደት እዚ ቀለቤት እዚ ማዕተብ እዚ በትሪ እዝስ ናይ መን ከም ዝኾነ እስኪ ኣለልዮ በጅኻ ድማ በለት ይሁዳ ኸኣ ኣለልዮ ንወደይ ሸላ ካብ ዝሃብክዎስ ካባይ ንሳ ትቐንዕ በለ ድሕርቲ ግና ኣይፈለጣን ኮነ ኸኣ ብጊዜ ሕርሳ እንሆ ኣብ ማህፀና ማንታ ነበረ ኮነ ድማ ክትወልድ ከላ እቲ ሓደ ኢዱ ኣውፂኡ እታ ማሕረሲት ከኣ እዚ ቅድም ወፀ ኢላ ቀይሕ ፈትሊ ወሲዳ ኣብ ኢዱ ኣሰረትሉ ኮነ ድማ ንሱ ኢዱ ምስ መለሰ እንሆ ሓዉ ወፀ
نساها كمي سنتيكا بعلخا وصاخا بلت سمو دما فارس تبهله بريحرو خا اتي ابيدو قيح فتلي زنبره حو وص سمو دما زرح تبهله معراف 39 يوسفن سبيتي بيطفارون نيسف كأنا قبطي أوردوه بيطفار بعلمو الفرعون حلق عزب عنيثات سنبرا قبط أو سبعي دما كابيد اتوم نابو زوردوه اسمع لوان غزو اكزابهر مس يوسف نبرا أمو نسعيو زقن علو سبعي كونه عبيت اتي قبط أو يقويتو دما نبرا قويتو خان اكزابهر مسو خمزلون نسو زغبرو كله دما اكزابهر أبيدو كم زقان علو رأي يوسف كاب قدمو موغس رخبه يغلغلو نبره عزازو بيتو غبرو زلو كله خا ابيدو هابو كونه خا ابيتون اب كل طريتون كاب زشومو غيزه جميرو እግዚአብሔር ምንት ዮሴፍ ይሉ ንቤት እትግብጻዊ ባረኾ አቤትን አመሮርን ኣብ ዝነበረ ሁሉ ጥሪት በረኸት እግዚአብሔር ነበረ ዘለዎ ሁሉ ኣብ ኢዱ ንዮሴፍ አሕሊፉ ሃቦ ዘለዎ ዘበለ ድማ ብዘይታ ዝበልዓ እንጌራ ገለኳ አይፈለጠን ዮሴፍ ከዓ መልክዕኛ ትርኢቱ ድማ ጽቡቕ ነበረ ድሕሪ ዚ ነገር ዝኸኣ ኮነ ንዮሴፍ ሰበይቲ ጎይትኡ ዓይና ኣውደቐትሉ እሞ ምሳይ ደቅስ በለቶ ንሱ ድማ እናኣበ ንሰበይቲ ጎይትኡ እነሆ ጎይታይ ኣቤት ምሳይ እንታይ ከም ዘሎ ኣይፈልጥን እዩ ዘለዎ ሁሉ ድማ ኣብ ኢደይ ሂብኒ እዩ ኣብዛ ቤት እዚኣ ካባይ ስልጥን የልቦን ሰበይቲ ኢኹሞ ብጀካ ክስ ገለኳ ኣይከላአንን ከመይ ገረ እዚ ዓቢ ክፋኣትን ቅድሚ ኣምላኽካ ሓጢኣት ትገብርን በላ ኮነ ድማ መዓልቲ ንመዓልቲ ንዮሴፍ እናተዛረበቶ ክንሳ ንሱ ምስኣ ክድቀስ ወይስ ምስኣ ክነብር ኣይተሰማምዕን ኮነ ከዓ ሓንቲ መዓልቲ ዕዩኣ ክገብር ናብ ቤት ኣተወ ኣብኡ ኣብታ ቤት ድማ ካብ ሰብ ቤት ገለ ሰብ ኣይነበረን ብኽዳኑ ቀጥ ኣቢላ ሒዛ ድማ ምሳይ ደቅስ በለቶ ንሱ ግና ክዳኑ ኣብ ኢዱ ሓደ ገላ ሃዲሙ ከዓ ንግዳም ወፀ ንሱ ድማ ክዳኑ ኣብ ኢዳ ከም ዝሓደገን ንግዳም ከዓ ከም ዝሃደመን ምስ ረኣየት ንስድራ ቤታ ፀዊዓ ረኣዩ ክስሓቐልናስ እብራዊ ሰብኣይ ኣእትዩልና ንሱ ምሳይ ክድቀስ ናባይ ኣተወ ኣነ ከዓ ዓው ኢለ ኣእወኹ ኮነ ድማ ቃለይ ዓው ኣቢለ ከም ዘእወኹ ምስ ሰምዐ ክዳኑ ሓዲጉለይ ሃዲሙ ንግዳም ወፁ ኢላ ተዛረበቶም እቲ ክዳኑ ድማ ጎይትኡ ናብ ቤት ክሳዕ ዝመጽእ ምስኣ ኣንበረቶ ከምዚ ኢላ ከዓ እዚ ነገር ዚ ነገረቶ እዚ ዘምጻእኻልና እብራዊ ባርያ ክስሓቐለይ ናባይ ኣተወ ኮነ ድማ ቃለይ ዓው ኣቢለ ምስ ኣእወኹ ክዳኑ ሓዲጉለይ ንግዳም ካደመ ኮነ ከዓ ጎይትኡ እታ ሰበይቲ ባርያኻ ከምዚ ነገር ዚ ገበረኒ ኢላ ዝነገረቶ ዘረባ ሰምዐ ኩራኡ ድማ ኣዝዩ ነደደ ጎይታ ዮሴፍ ድማ ወሲዳ ናብታ ቤት ማእሰርቲ እቶም እስራት ንጉስ ዝእስሩላ ቦታ ኣተወቶ ኣብኡ ከዓ ኣብ ቤት ማእሰርቲ ነበረ እግዚአብሔር ግና ምስ ዮሴፍ ነበረ ምሕረቱ ድማ ገበረሉ ኣቅድሚ እቲ ሓለቓ ቤት ማእሰርቲ ከዓ ሞጎስ ሃቦ እቲ ሓለቓ ቤት ማእሰርቲ ድማ ኣብ ቤት ማእሰርቲ ንዝነበሩ ኩሎም እስራት ኣብ ኢድ ዮሴፍ ኣሕሊፉ ሃቦ ኣብኡ ዝገብርዎ ዘበለ ኩሉ ገባሪኡ ንሱ ነበረ እግዚአብሔር ምስኡ ስለ ዝነበረ እቲ ሓለቓ ቤት ማእሰርቲ በቲ ኣብ ኢዱ ዝነበረ ብገሎካ ኣይሕለን ነበረ ዝገበረ ሁሉ ድማ እግዚአብሔር ይቐንዓሉ ነበረ ምዕራፍ 4 ዮሴፍ ሕልሚ እስራት ከም ዝፈትሐ ድሕሪ እዚ ነገር ዝኸኣ ኮነ ናይ ንጉስ ግብጺ ኣላፍ ሜሱን ሰንካት እንጌራዩን ንገይትኦም ንጉስ ግብጺ በደሉ ፈርዖን ድማ ብክልቲኦም መኻንቱ ሓለቓ ኣሰለፍቲ ሜስን ሓለቓ ሰንከት እንጌራን ተቆጥዐ ናብ ቤት ሓለቓ ዘብዕኛታት ክሕሉ ናብታ ዮሴፍ ተኣሲርላ ዝነበረ ቦታ ናብ ቤት ማእሰርቲ ኣእተዎም እቲ ሓለቓ ዘብዕኛታት ከዓ ንዮሴፍ ምስኦም
ክኸውን ኣዘዞ ንሱ ድማ ኣገልገሎም ኣብኡ ኸዓ ሓያሎ መዓልታት ተሓለወ እቶም ኣብ ቤት ማእሰርቲ ተኣሲሮም ዝነበሩ ኣስላፍ ሜስን ሰንከቲ እንጌራን ንንጉስ ግብፂ ክልቲኦም ብሓንቲ ለይቲ በበይኑ ዝምፍትሑ ሕልሞም ሓለሙ ዮሴፍ ንግሆ ናብኣታቶም ኣትዩ እነውለ ግሆም ረኣዮም ሽዑ ነቶም ኣብ ቤት ጎይትኡ ምስኡ ዝሕሉ ዝነበሩ መኻንንቲ ፈርዖን እንታይ ኮንኩም ኢኹም ሎሚ ገጽኩም ጸልሚኹም ዘለኹም ኢሉ ሓተቶም ሕልሚ ሓሊምና እሞ ዝፈትሖ ድማ የልቦን በልዎ ዮሴፍ ድማ እታ መፍትሕ ናይ እግዚአብሔር ኣይኮነን እስኪ ሕልምኻ ንገረኒ በሎም እቲ ሓለቓ ኣሰለፍቲ ሜስ ከዓ ሕልሙን ዮሴፍ እንሆ ብሕልመይ ኣብ ቅድመይ ኦም ወይኒ ረኣኹ ኣብታ ኦም ወይኒ ድማ 3 ጨናፍር ነበረ ክትጥዕ ከሎ ከዓ ዓንበበ እቲ ዘለልኡ ድማ ብሱል ዘቢብ ሃበ ጽዋዕ ፍርዖን ድማ ኣብ ኢደይ ነበረት ነቲ ዘቢብ ወሲዱ ከዓ ናብ ጽዋዕ ፍርዖን ጸመቅክዎ እታ ጽዋዕ ድማ ንፈርዖን ኣብ ኢዱ ሃብክዎ ዮሴፍ ከዓ በሎ መፍትሑ እዚ እዩ እቲ 3 ጨንፈር 3 መዓልቲ እዩ ድሕሪ 3 መዓልቲ ፈርዖን ርእስኻ ካብ ኬብል ናብ ሽመት ቀደምካውን ክመልሰካ እዩ ከምቲ ናይ ቀደም ኣሰላፊኡ ከለኻ ዝነበረ ስርዓት ከዓ ጽዋዕ ፈርዖን ኣብ ኢዱ ክትህቦ ኢኻ ምስ ቀንዓካ ድማ ዘክረኒ በጅኻ ምሕረት ግበረለይ ንፈርዖን ከዓ ንገረለይ እሞ ካብዛ ቤት እዚኣ ኣውፃእኒ ኣነ ከዓ ምድሪ ዕብራውያን ብስርቂ እተጨወኹ እየሞ ኣብዚ ቤት ማእሰርቲ ዝእቱ ድማ ገለካ ኣይገበርኩን እቲ ሓለቓ ሰንካቲ እንጌራ ከዓ ጽቡቕ ከም ዝፈትሖ ምስ ረኣየ ንዮሴፍ ኣነ ድማ ብሕልመይ እንሆ 3 መሶብ ጻዕዳ እንጌራ ኣብ ርእሰይ ነበረ ኣብቲ ልዕሊ መሶብ ከዓ ካብ ኩሉ ዓይነት ብልዒ ፈርዖን ግብር እንጌራ ነበረ ካብ ርእሰይ ዘሎ መሶብ ድማ ኣዕዋፍ ኣብኡ ይበልዓ ነበራ በሎ ዮሴፍ ከዓ መፍትሑ እዚ እዩ እቲ 3 መሶብ 3 መዓልቲ እዩ ድሕሪ 3 መዓልቲ ፈርዖን ርእስኻ ካባኻ ክወስድ እዩ ኣብ ዕንጨይቲ ድማ ክሰቕለካ እዩ ስጋኻ ካባኻ ኣዕዋፍ ክበልዖ እየን ኢሉ መለሰሉ ኮነ ድማ ኣብ ሳሰይቲ መዓልቲ ንፈርዖን መዓልቲ ልደቱ ነበረ እሞ ንኹሎም ገላውኡ ምሳሕ ገበረሎ ሽዑ ንርእሲ ሓለቓ ኣሰለፍቲ ሜስን ርእሲ ሓለቓ ሰንከቲ እንጌራን ኣብ ማእኸል ገላውኡ ክብ ኣበለ ነቲ ሓለቓ ኣሰለፍቲ ሜስ ናብ ኣሰላፍነቱ መለሶ ንሱ ድማ እቲ ጽዋ ኣብ ኢዱ ፈርዖን ሃቦ ነቲ ሓለቓ ሰንከቲ እንጌራ ግና ከምቲ ዮሴፍ ዝፈትሓሎም ሰቐሎ እቲ ሓለቓ ኣሰለፍቲ ሜስ ግና ንዮሴፍ ረስዖ እምበር ኣይዘከሮን ምዕራፍ 41 ዮሴፍ ሕልሚ ፈርዖን ከም ዝፈትሐ ኮነ ድማ ድሕሪ 2 ዓመት ፈርዖን ሓለመ እንሆ ከዓ ኣብ ገማግም ሩባ ደው ኢሉ ነበረ እንሆ ድማ 7 ንምርኣየን ጽቡቓት ስጋኤን ከዓ ስቡሓት ኣሓ ካብቲ ሩባ ወፂአን ኣብቲ ሳልሳ ክበልዓ ረኣየ ደድሕሪአን ድማ እንሆ ካልኦት 7 ንምርኣየን ክፉኣት ስጋኤን ከዓ ዓባሩ ኣሓ ካብቲ ሩባ ወፂአን ኣብ ጥቓኣተን ቀዳሞት ኣብ ገማግም ሩባ ደው በላ እተን ንምርኣየን ክፉኣት ስጋኤን ከዓ ዓባሩ ኣሓ ነተን 7 ንምርኣየን ጽቡቓት ስቡሓት ኣሓ ወሓጠን ፈርዖን ድማ ተበራበረ ደቀሰ እሞ ካልኣይ ሻዕውን ሓለመ እንሆ ከዓ ኣብ ሓንቲ ብርዒ 7 ፍሩያትን ጽቡቓትን ሰዊት ወፃ ደድሕሪአን ከዓ እንሆ 7 ቀጠንቲ ብንፋስ ምብራቕ ዝሃጎጓ ሰዊት ወፃ እተን ቀጠንቲ ሰዊት ድማ ነተን 7 ፍሩያትን ሙሉኣትን ሰዊት ወሓጠን ፈርዖን ከዓ ተበራበረ እንሆ ድማ ሕልሚ ነበረ ኮነ ድማ ምስ ወግሐ መንፈሱ ኣዕለበጠ ሽዑ ልኢኹ ንኹሎም ጠቢባን ግብፅን ንኹሎም ፈለጥትን ጸውዖም ፈርዖን ከዓ ሕልሙ ነገሮም ንፈርዖን ዝፈትሓሉ ግና ኣይነበረን ሽዑ እቲ ሓለቓ ኣሰለፍቲ ሜስ ንፈርዖን ከምዚ ኢሉ ተዛረቦ ኣነ ሎሚ ሓጢኣተይ ዘከርኩ ፈርዖን ብገላውኡ ተቐጥዐ ንዓይን ንሓለቓ ሰንከትን ጌራን ከዓ ናብ ቤት ሓለቓ ዘብዐኛታት ኣእተወና
أنا نسون بحنتي ليتي حلمي حلمنا ببيني زمفتحو حلمي حلمنا أود ما إبراوي قبوس باري حلقة 7 مسانا نبره نعو نقرنايو نسو خا حلمتاتنا فتحلنا نفس وكف كم حلمو فتحو كونه دما كم تفتحلنا هم وكونه نعاينا بأسر لفنتي ملسني نتخا سقلو شعو فرعون لإخون يوسف تقوعو قطيفهم دما كابيت مأسرتي يوتقوو نسو خا تلاطيو كدانو لويتو فرعون أتوا فرعون دما يوسف حلمي حليمة زفتحو دما يلون أنا حلم مس سمعها كم اتفتح بزعبها كزاربو سمعي بلو يوسف دمان فرعون ازي أباي أيكونن أملاخ دان فرعون نجر سلام كمرسلو إلو ملسلو فرعون دمان يوسف تزاربو إنه أنا بحلمي أبقى قمروا دويلر نبركو إنه ها شو عدت سبحة ملكعنياتات كات ملكعن كات بغات أحا كابتروا دايبن سايبر عنا برام إنه دما دحر أنكل قالوا شو عدت كما أتاتن زمغفأن أب كلها قرقبس أبقوا زيرا أخو زما سنان ترئيتنا زين زخفأن عبارون أحا وطا إتن عبارون كفؤاتن أحد ما نتن شو عدت قدامت سبحات أحا وحدأن أب كبدن دما أتوا أب كبدن كم زأتوا خاء أيتفلتن ترئيتن كم قدمن كفؤات نبرا تبرابركو دما بحلمي كأنه شو عدت فرياتن صبغاتن سويت أب حنتي برعيك وطاريخو دحرئن دما أنه عشلن قطنتن بنفاس مبراق زهاقوغا شو عدت سويت وطا إتن قطنت سويت دمانتن شو عدت صبغات سويت وحدأن إزي نتوم تأبيبان نقركوهم زفت حاليك أين برن يوسف دمان فرعون بلو حلمي فرعون حدا ايو أملاخ زقبرو زلوون فرعون أقهدلو إتن شو عدت صبغات أحا شو عدت عمتين إتن شو عدت صبغات سوي دما شو عدت عمتين حلمو حدا ايو إتن ددحرئن زوات شو عدت عبارن كفؤات أحا خا شو عدت عمتين إتن عشل بنفاس مبراق زهاقوغا شو عدت سوي دما شو عدت عمت أميت كخون أين إتي نفرعون زنقركو إزيو أملاخ إتي زقبرو زلوو نفرعون أرأيو إنه أبزلا هاجر قبطي بزوح تقاب زخونلن شو عدت عمت كمتعين بدحرئن كا شو عدت عمت أميت كمتعين بأن اتخلو تقابا بهاجر قبطي كرسعيو إتي تميت كا نتهاجر كود آيو نسو أزيو كبرتعيمو كابتي دحريت كخون تميت تلعلى تأبت هاجر زنبرة تقاب أي فلتن إتي فرعون قال أي ساعة جيمو محلامو إتي نجر كا أملاخ سلا التقارط أيو أملاخ كا قطفو زغبر أيو أملاخ قطفو زغبر أيو حجر ما فرعون أستوعلن فلاتن سبعي دل أمو أم مدر قبطي شمو فرعون دما بزن شو عدت عمت تقاب كاب فريات مدر قبطي حمساي أف زوت سؤالو أبزستي أب هاجر يشم نايزن زمت زلو عمتات قاب زبلعا زخونا كلو يأكب اتأخل دما نقلب كخونا بتحت إيد فرعون أب كتماتاتو يدلب يتحلو دما اتأخل دما أم مدر قبطي زمت شو عدت عمت أميت نتهاجر كخون يتعقب اتهاجر كا بتأميت يتتأفن يوسف أب قبطي كم استشوما إذا نجر زي دما أكيرمي فرعونن أكيرمي كلهم قلاوون طبق كنا فرعون كأن قلاو كم زبالة منفس أملاخ زلو سبعي دخون نركب بلوم فرعون دمان يوسف أملاخ إذا كلو نعاها كاب أفلتك كما خازبالة أستوعلن فلاتن يلبون نسخة قبل علبيتي يكون كلو هزبي نقالكا يتعزز أنا بزفاني ترأيه كابخا زعبي بلو فرعون كأن يوسف رأى قبل علي كل هاجر قبطي شي مكا اللهو بلو فرعون دما قلبيتو كاب إيدو أوطيو ناب إيد يوسف قبرلو شاشون كدنو أبكسادو خا دري ورقي قبرلو ناب قال إيتي سراغلو دما أوطحو كاك إرمو خا
ስገዱ ኢሎም ጨደሩ ኣብ ልዕሊ ኩሉ ሃገር ግብፃውያን ሾሞ ፈርዖን ድማ ንዮሴፍ ኣነ ፈርዖን ኣብ ብዘላ ምድሪ ግብፂ ብዘይ ፍቃድካ ኢዱ ወይስ እግሪ ኣልዕልን በሎ ፈርዖን ከዓ ንዮሴፍ ስሙ ጻፍኖት ጻዕናሕ ኣውጣሉ ኣስናት ጓል ጴጥፋራ ካህንኦን ሰበይቲ ክትኮኑ ሃቦ ንዮሴፍ ከዓ ናብ ምድሪ ግብፂ ወፀ ዮሴፍ እቲ ኣብ ቅድሚ ፈርዖን ንጉስ ግብፂ ደው ክብል ከሎ ወዲ 30 ዓመት ነበረ ዮሴፍ ካብ ቅድሚ ፈርዖን ወፂኡ ናብ ብዘላ ምድሪ ግብፂ ዞረ እታ ምድሪ ድማ በተን 7 ዓመት ጽጋብ ብዙሕ ሓፋሽ ሃበት ኣብ ምድሪ ግብፂ ዝነበረ ኩሉ ናይተን 7 ዓመት እኽሊ ድማ ኣከበ ነቲ እኽሊ ከዓ ኣብ ከተማታት ደለቦ እኽሊ እቲ ኣብ ዙርያ ከተማታት ዝነበረት ገራሁ ድማ ነንዳ ማእኸል ከተማኡ ኣከበ ዮሴፍ ከዓ እቲ እኽሊ ቁጽሪ ዘይብሉ ነበረ እሞ ምቁጻር ክሳዕ ዝሓድጉ ከም ሑጻ ባሕሪ ኣዝዩ ብዙሕ ኣከበ ገና ዓመት ጥሜት ከይመጸት ከላ ኣስናት ጓል ጴፍራዕ ካህንኦን ዝወለደትሉ ዮሴፍ ክልተ ወዲ ተወለደሉ ዮሴፍ ድማ ኣምላኽ ኩሉ መከራይን ኩሉ ቤት ኣቦይን ኣረሲዑኒ እሞ ኢሉ ስም እቲ በኽሪ ምናሴ ኣውጣሉ ነቲ ካልኣይ ድማ እግዚአብሔር ኣብ ምድሪ መከራይ ኣፍሪኒ ኢሉ ስም ኤፍሬም ኣውጣሉ እተን ኣብ ምድሪ ግብፂ ዝነበራ 7 ዓመት ጽጋብ ከዓ ሓለፋ ከምቲ ዮሴፍ ዝበለ ድማ እተን 7 ዓመት ጥሜት ከኣትዋ ጀመራ ኣብ ኩለን ሃገራት ከዓ ጥሜት ኮነ ኣብ ብዘላ ምድሪ ግብፂ ከዓ እንጌራ ነበረ ኩሉ ሃገር ግብፂ ምስ ጠሜት ድማ እቲ ህዝቢ ብዛዕባ እንጌራ ናብ ፈርዖን ጠርዐ ፈርዖን ድማ ንኩሎም ግብፃውያን ናብ ዮሴፍ ኪዱ እሞ ንሱ ዝበለኩም ግበሩ በሎም ኣብ ልዕሊ ኩላ ምድሪ ድማ ጥሜት ኮነ ዮሴፍ ከዓ ኩሉ ሪቅ ከፊቱ ንግብፃውያን እኽሊ ይሸጠሎም እቲ ጥሜት ድማ ኣብ ሃገረ ግብፂ እናበርትዐ ከደ እቲ ጥሜት ኣብ ኩላ ምድሪ እናበርትዐ ከደ እሞ ካብ ኩለን ሃገራት እኽሊ ሽሙቱ ናብ ዮሴፍ ናብ ግብፂ ይመጹ ነበሩ